የጸሎት ዝጸንሐና እግዚአብሔር ይባረኩም። እዚ ጸሎት መቁፀርያ ትምህርትና ፀናኹም ንሎም ሞ ዓንቲ ከዓ ካብቲ ንክርስቶስ ምምሳል ዝብል ኢምታስዮ ትብል መፅሓፍ ምዕራፍ 8 ካብ እምብዛ ፍቅሪ ርእስኻ ምጥንቃቅ ከም ዘድሊ ክንርኢና ዘተኻን መኽርኻን ምስ ለባማትን ፈሪሃ እግዚኣብሄር ዘለዎም ሰባት ደኣ ይኹን እምበር ልብኻ ንኩሉ ሰብ ኣይትሃብ ይብል መኽብብ ምዕራፍ 8 ፍቕዲ 20 ምስ መንእሰያትን ምስ ወፃእተኛታትን ርክብ ኣይተብዝሕ፣ ንሃብታማት ኣይተቀባጥር፣ ኣብ ቅድሚ ዓበይቲ ክትረአ ኣይትድለ። ብፃይ ትሑታትን ገረኛታትን መንፈሳውያንን ብፃይ ፅቡቕ ኣመል ዘለዎም ሰባትን ኩን። ምስኣታቶም እውን ብዛዕባ ዝሃንፅ ተግባር ተዛረብ። ንሕያወት ደቂ ኣንስትዮ ኩለን ብዘይፍልልይ ናብ እግዚኣብሄር ኣማሕፅነን እምበር ናይ ሓንቲ ጓል ኣንስተይቲ ፈታዊ ኣይትኹን። ፈታዊ እግዚኣብሄር በይኑ ፈታዊ መላእኽትን ደኣ ኹን እምበር ምስ ሰብ ምፍላጥ ኣይትፍቶ ካብኦምን ህደም ይብለና። ምስ ኩሉ ሰብ ተፋቐር፣ ልብኻ ግና ንኩሉ ሰብ ኣይትሃብብ። ዘይትፈልጦ ሰብ ብዙሕ ግዜ ብወርኡ ይኸብር እዩ፣ ኣተኪሩ ንዝጠመቶ ግና ንዓይኒ ተመልካቲኡ እዩ ዘጸልምት። ሓደ ሓደ ግዜ ምስ ካልኦት ሓደ ብምዃን ዘሐጎስናዮም ይመስለና፣ እንተኾነ ግና ኣባና ክፉእ ኣመል ምስ ዘስተውዕሉ ነሕዝኖም ኢና ብል። ስለዚ ዝያዳ እምብዛ ፍቕሪ ርእስና ከየጥቃዓና እኳ ደኣ ፍቕሪ እግዚኣብሄር ልዕል ክነብል ክንለማመዶ ኣብ መንፈሳዊ ህይወትና የምዕደና ኣሎ። ስለዚ ኣሕዋተይ እቲ ከማና ሰብ ዘይኮነ ክንፍቅር ወይ ድማ ዝያዳ ኣብኡ ክንምርኮስ ዘይኮነስ መጀመርያ እግዚኣብሄር እዩ። ስለዚ እምብዛ ፍቕሪ ኣብ ገዛ ርእስና ከይንዘውትር ይምህረና ኣሎ። ኣብዚ ምዕራፍ 9 እውን ተኣዝዞ ኣብ ትሕቲ ካልኦት ምዃንን ተኣዝዞ ክብል ከሎ ከምቲ ቅድስቲ ድንግል ማርያም ኣብነትና ትኾነና ሙሉእ ብምሉእ ክትእዘዝ ንረኽባ ንዓና እውን ሎሚ ተኣዝዞ ከነዘውትር ይመኽረና ኣሎ። ኣብ ትሕቲ ተኣዝዞ ምዃንን ኣብ ትሕቲ ኣሕሉቕ ምንባርን ከም ፍቓድካ ዘይምኻድ ብሓቂ ዓብዪ ቁም ነገር እዩ። ንኻልኦት ትእዛዝ ካብ ምሃብ ንርእስኻ ተኣዛዚ ምዃን ዝበለፀ እዩ። ብዙሓት ካብ ፍቕሪ ናይ ግዲ ኮይንዎም ኣብ ትሕቲ ትእዛዝ ዝነብሩ ኣለዉ። እዚኣቶም ምእንቲ ፍቕሪ እግዚኣብሄር ኢሎም ብኩሉ ልቦም እንተ ደኣ ዘይተኣዚዞም ናይ ልቢ ናፅነት ሲኢኖም ክጭነቑን ክግረምርሙን ይነብሩ። ብትሕትና ኣብ ትሕቲ በዓል ስልጣን እንተዘይነበርካን ታሕትን ላዕልን እንተ ኣዕለበትካ ዕረፍቲ ልቢ ኣይትረክብን ኢኻ። ቦታ ምቕያርን ብዓይኒ ሕልና ምርኣዩን ንብዙሓት የሰሓሕቶም። ኩሉ ሰብ ከም ሓሳቡ ክነብር ይደሊ፣ ናብቶም ዝሰማምዖም እውን ይዝምብል። እንተኾነ እግዚኣብሄር ኣብ ማእኸልና እንተ ደኣ ኣልዩ ሓደ ሓደ ግዜ ምእንቲ ፍቕሩ ሓሳብና ክንሓድግ ግዲ እዩ። እቲ ንኩሉ ብምሉእ ክፈልጥ ዝኽእል ብሓቂ መስተውዓሊ መን እዩ? ስለዚ ናይ ካልኦት ሓሳብ ተሓጊስካ ተቐበል እምበር ኣብ ሓሳብካ እምብዛ ይትእመን። ሓሳብካ ሽሕ እኳ ፅቡቅ ኮይኑ እንተተረኣየካ ንዕኡ ምእንቲ እግዚኣብሄር ሓዲግካ ናይ ካልኦት ሓሳብ እንተ ተኸተልካ ብዙሕ ረብሓ ኣለካ። ምኽሪ ካብ ምሃብ ናይ ካልኦት ምኽሪ ምስማዕን ምቕባልን ከም ዝበልፅ
ካብ ብዙሓት ሰሚዐ ኣለኹ። ናይ ነፍሲ ወከፍ ሰብ ሓሳብ ጽቡቕ ክኸውን ይኽእል፣ እንተኾነ ግና ቀንዲ ነገሩን ምኽንያቱን ምስ ተረዳእና ናይ ካልኦት ሓሳብ ዘይምቕባል ናይ ትዕቢትን ናይ ሕሰምን ምልክት እዩ። ኣብ ምዕራፍ 10 እውን ዘየድሊ ዘረባ ከም ዝራብ ምጥንቃቅ ከም ዘድሊ ይመኽረና። ሽሕ እኳ ብፅቡቅ ሓሳብ እንተ ተገብረ ኣብ ናይ ዓለም ጉዳያት ምእታው ብዙሕ የሰናኽል እሞ ብዝከኣል መጠን ካብ ናይ ሰብ ዋዕዋዕታን ወግዕን ርሓቕ። ከንቱ ዝኾነ ወግዒ ብቕልጡፍ ከርክሰካን ክማርኽካን ይኽእል እዩ። ብዙሕ ግዜ ኣብ ማእከል ሰብ እንታይ ኢለ ተረኸብኩ፣ እንታይ ኮነ ስቕ ዘይበልኩ፣ ስለምንታይ ተዛረብኩ ዘብለካ እዩ። ግና እዚ እናፈለጥና ስለምንታይ ኢና ናሓድሕድና ተሓጒስና ክንዛረብን ክነዋግዕን ደስ ዝብለና? ብዙሕ ግዜ በዚ ምውጋዕና ንሕሊናና ከይጎዳእና ኣይንምለስን ኢና። ተሓጒስና ምውጋዕና ናሓድሕድና ክንፀናናዕ ስለ እንደሊ እዩ። በዚ ነቲ ብዙሕ ሓሳብ ዝደኸመ ልብና ከነቃልለሉ ንደሊ። ብዛዕባ እዚ ብዙሕ እንፈቶ ወይ እንምነዮ ወይ ዘፀግመና ነገራት ክንሓስብን ክንዛረብን እምብዛ ንፈቱ ደስ እውን ይብለና። ኣየ ዝሕዝን እዩ! እዚ ግን ብዙሕ ግዜ ከንቱን ብላሽን እዩ። ከመይ እዚ ናይ ወፃኢ ምፅንናዕ ነቲ ውሽጣውን መለኮታውን ምፅንናዕ ዓብዪ ጉድኣት እዩ ዘኸትለሉ። ስለዚ ንግዜና ብኸንቱን ብሃኬትን ከይነጥፍእ ንቕሓትን ጸሎትን የድልየና። ኣብ ዕላልን ወይ ድማ ወግዕን ንልብና ዘሸፍትን ግዜና ከይነጥፍእ እኳ ደኣ ንቕሓት ብጸሎት የድልየና ኣሎ። ክንዛረብ ምስ ንደሊ ዝሃንፅን ኣርኣያ ዝኸውንን ምዝራብ ይግባእ። ካብ ናይ ዓለም ዘረባ ዘይጠቅምን ሃለውሎ ካብ ምዝራብን ክፉእ ልማድን ሸለልታ መንፈሳዊ ምዕብልናን ብጠንቂ ኣፍና ዘይምሕላው እዩ ዝመፅእ። እቶም ብእግዚኣብሔር ሰሚሮም ብሓሳቦምን ብመንፈሶምን ሓደ ዝኾኑ ሰባት ብዛዕባ መንፈሳውነት ሓቢሮም ክዝትዩ እንከለው ብዙሕ ረብሓ ኣለዎ። ሓደ ነቲ ሓደ ይሃንፅ፣ ብቃል ኣምላኽ ከዓ ነንሕድሕና ንተሃናነፅ። ስለዚ ኣብ ዘየድሊ ዘረባ ዓለም ከም ምውዓል ወይ ድማ ወግዒ ንልብና ደስ ዘብል ይመስለና፣ እንተኾነ ግን ካብቲ ብመንፈስ ነንሕድሕና እንፀናንዖን እንተሓጋገሶን ኣይበልፅን እሞ ኣሕዋተይ ናብቲ ናይ እግዚኣብሔር ሓሳብ ብመንፈስ ሓድሕድና ክንተሃናነፅ ወትሩ መንፈሳውነት ሓቢርና ክንዝትን ኣብ መንፈሳውነት ክንብርትዐን ይፅዋዓና ኣሎ። እግዚኣብሔር ፅኒልኩም ስለ ሰማዕኹምኒ፣ እግዚኣብሔር እውን ኣብ ፀሎትኩም ፅኒሉ ይስማዓኩም። ተባረኩ ኣሕዋት።